ብፅቡቅ ብሓያል ብስትሮንግ ገለ ብሞቲቬት ትገብረኩም ኣዲኹም ትፈልጡኒ። ኣብዚ ሕጂ ሰዓት ግን ኣነ ኣዋልድ ድኻን ለፍላፍን ሰብኣይ ኣይፈትዋን እየን። ድኻን ለፍላፍን። ዮ ወሳብ ሰላም ሰላም፣ ደሕና ዲኹም ጸኒሕኩም? ቅዱስ እያ ተመሊሰ መጽአ እኒአኹ። ናሎማዓንቲ ዝሰርሑ መጻኹ ቪዲዮታት ንዓኹም ሰም ዝናነና ደስ ዝባሃሉ ቪዲዮታት እኒሁ። ሓደሽ ቤተሰብ ኣለኹም ኩለኹም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪዲዮታት ሞችኩም ላይክ ላገርኩም ጀምሮ። ንኽድ እስኪ ናብ ቪዲዮና። እስኪ ኣሕዋት ኣብ መጀመሪ ቪዲዮና ኮን እስኪ ብዘን ናይ ኣዴና ሓንቲ ደስ ባሃሊት ቪዲዮና፣ ብጣዕሚ ደስ ባሃሊት ቪዲዮና። እስኪ ብታ ቪዲዮ ንጀምር። ቅሳነት ይሃቦም ነዞም ተወሊዶም ዘለዉ። ንህለሲ እምበር ንሕና ነቲ ወለዶ ብኣና እቲ ችግርሲ ብኣና ይሕለፍ። ኣብ ሰሰናይ ክወድቁን ክረኽቡን ንምነ። እስኪ ኣሕዋት ንቐጽል እስኪ ናብ ቪዲዮና። ዘርኦም ናይ ኮስማ ከሎ ሓንቲ ወሲድዋ፣ ወሲድዋ። ትገብሮ ኣለኻ ርዳእካ ኣሎ ድዩ? ኣታ ትምልካ እንተትሕዘና ኣብ ዘለኻዮ። ዋ፣ ድሓር ባ ጽባሕ ንጎ ከሎ ዘንትወሉ እታ ዘራእቲ። ሕጂ ኣማን ገዘይ ዘርኦም ጽቡቕ ኣሎ ደንደን ኣይትኽለፎ። ኣማኑኤል። ጓል ኣስመራ እያ እሳ፣ ሒዝዋ እንድያ። ኣማን ገብረይ ዝበሃል ኢሎም ካ ተባኣሳይ እዩ ኢሎም ካ እሺ። ኣይትጽርኒ ኢልዋ ነታ ኣስመራ። ሕጂ እወ። ሰብ ስዋ ክሰቲ ክዘናጋዕ ደልዩ ከይድ ኢሎም ካብቲ ኣባሻውል ምጽ ኢሉ ጣዕ ቢሉ እንዳዘበጦም በቃ በዚ ቴስታን ገይሮም ገይሩ ዘብጦም ኢሎምካ። ሕጂ ኣንታ ዘርኦም ንዓንዲ ሰላም ሃበና፣ ንዓባ ሰላም ክወርዳ እዛ ኣስመራ ንዓ በጀኻ፣ ንዓ ኺዳኡ ከይድካ ንዓ ዘራ ይግበረልና ኢሎኒ። እወ። እንታይ ዝኾነ ይብሎም። ከምዚ ዝበሃል እዚ ኣማን ገብረ ዝበሃል ኣሎ፣ ንዑ ሕዘልና ኢሎኒ። ሕራይ። ክትድብቆ። ከይደ፣ ኣነ ትፈልጠኒ እንዲኻ፣ ኣነ ከብደይ ከ ጭቕ ኣይትብልኒ እያ። ከይደ። ምጽእ ተበልኩ፣ ኣብኡ እንዳ ስዋ ኣሎ፣ ከመይ ደኣ ኣብሰለ፣ ኣብኡ ኮፍ ኢለ ሓውኻ ትዕኒ ኢለ፣ ሕጂ ከይሸክር፣ ሓንቲ መለሊ ከይደ ሰቲ ኢለ ኮፍ ኢለ። እወ፣ ትጽበዮ እንዲኻ ደላ። ወ፣ ወዲ ህሩግ ክብልና፣ መዓት ገበታን ግዳዓ እዩ፣ ኣይትጽርዮ መሬት ክንዲ ኸላይ። ሰብ ከሎ ድዩ? ወይኑ ድዩ? እዋ፣ እሱ፣ ዝርያ ደኣ፣ ዝርያ እንድሕር ገይሩ ደኣ፣ ዝርያ ኣለውኒ እንድዮም ንዓይ ከኣ። ቦይኑ ድዩ ዝመጸካ ዘሎ ሕጂ ብዚኣ ኩነታት እዚኣ? ሓዊ ተፈጢራ ደይ? እወ፣ ቦይኑ እዩ፣ እወ፣ እወ፣ ቦይኑ እዩ። ሕጂ እወ። ራስ ብራስ። እወ፣ ምጽእ እብሎ። ኣቐዲሙ እኮ ሓንቲ እኳ ኣጉሲጥኒ እዩ፣ ምጉሳጥ ሓቂ ሓይሽ። ሓፍ! ትኽክል። ሽዑ ሰጣ ኣብዛ መሬት። እዚኣ ሳክስ እያ። እወ። ሙሉእ ሰብ ሽዑ ግደፎ እታ ሰብ ኣይኮነን ዝግደፎ፣ ሰብ ኣይኮነን፣ ሰብ ኣይኮነን ተባሂሉ ሽዑ። እዚኣ ሳክስ እያ። ግደፎ ኣማን ተሳዒረ በል ኢልዎ። ተሳዒረ በል ኢልዎ። እዎ፣ በቃ ሽዑ፣ ብራዘር፣ በቃ ኣሚነልካ፣ እስኻ ናይ ብሓቂ ሰብ ኣይኮንካን ኢልኒ፣ ክገርመካ። ኣማን ገብረ ይበሃል። ዘርኦም እስኪ ናጽል። ስምዒ፣ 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 ቀስ ቀስ ዝበል ኣይሰርሕ። ስምዒ፣ እንታይ ንኣሕዋተይ ነዴን ከማን ልዕሊ 1000 ኣጥፊኤ ናይ ሬስቶራንት ኣብሊዐዮም ኣይፈልጥን እየ። ተረዲእኪ? ልዕሊ 1000 ሰብ ኣብሊዐ ኣይፈልጥን እየ። ኣስትዮም ኣይፈልጥ፣ ኣብሊዐዮም ኣይፈልጥ። ኣነ ዝዕሎም ስለ ዝለካ ንዓኺ ክንድኡ ከፊለ ዘብልዓኪ እንታይ ስለ ዘለኹ ወይ ድማ እንታይ ከም ስለ ዘለና ይኹን ገይረ ዝኸፍሎ ዘለኹ? ጽቡቕ፣ ጽቡቕ ሮማንቲክ ዝኾነ ግዜ ከነሕልፍ ደሊኻ ንስኻ። እሞ እቲ ሮማንቲክ እኮ ብገንዘበይ ምገለም ከዘሕልፎ ዘሎ። እሞ ከምኡ ደስ ጽቡቕ ደሊኻ ጀስት። ዋ፣ ገንዘብ ለ ምውፃእ ኣይደሊኻ፣ ጓል ለ ተብል እትረክብ ደሊኻ ማለት ገንዘብ ለይወፃኻ ማሚ ጌርካ ሓው። ዋ። ንኣብነት ንብል ኣነ ንስኽን፣ ንኣብነት ኣነ ንስኽን ተራኺብና ብኣካል ንብል፣ ናይ ብኣካል ንራኸብ፣ ኣነ ንስኽን ብኣካል ንራኸብ ኢና ምሽ ንበል። ሕጂ ክንበልዕ ኢና ክንሰቲ ኢና ገለ። ሽዑ ብጌርና ዲና ክንፈናነወ ገዛና? ዋ፣ ፈረስ ድዩ ተኾይኑ ማለት እንታይ ትገብር እሞ? ለቑማፅ። ንኣብነት ኣብ ሓደ ዓዲ ተኾይንና ማለት ድዩ? ወይ ኣነ ወይ ንስኺ ክትመፂ ኢኺ ናብዚ፣ ወይ ኣነ ንሽወደን፣ ወይ ንስኺ ሽወደን ክትመፂ ኢኺ፣ ወይ ኣነ ንጀርመን ክኸይድ እየ። እዚኣ እኮ ከባድ እያ። ካብ ሃገር መፅያ። እንታይ ኣይተረዳእን። እ? እ? ኣይሓዝክዎን። ማለት እዚ ኣነ ንስኽን ክንራኸብ ኢና ምሽ? ሕጂ ኣብኡ ኮንኩም ክቕኒ ኣነ ክምለስ እየ ንዓደይ። ንስኺ ከዓ እዚ ኮንኩም ክትቅኒ ንዓዲ ክትምለስ ኢኺ። ኦኬ፣ ቀትሪ ተራኺብካስ ቻው ክትበሃል ከለኻ ማለት እዩ። ሕጂ ንኣብነት ሲ ኣብ ማለት ሲ ቀትሪ ድያ ክትራኸብ ምሸት እሱ ናይቲ ግዜ ይድውስ። ከምኡ ዝበሃል ነገር የለይ። ትመጽእ እሞ ሕዚ ሎማዓንቲ ተመጺኣትካ፣ ሎማዓንቲ ትውዕል ምናምን ምናምን፣ ፈርስት ዴት ይኾን ኣሎ። ካብ ጽባሕ ጀሚርካ ትነግራ እኒካ ሰለስተ መዓልቲ መጺኣ ትጸንሕ ነይዋ። ብሓንቲ መዓልቲ በጺሓ ትምለስ የብላይ ማለት እማ ክኾን የብሊ። ኣብዚ ካልኣይ መዓልቲ ክኾን ተሎ ነገራት ተቐኒዕካ ትቕጽል። እምበይ መጺኣ ካብ ሃገር ናብ ሃገር መጺኣ ማለት ኢልካ ትሰደ እዚኣ ካሊእ ነገር እያ። እስኪ ንቐጽል ዲቁ። ኣንስተይቲ ጽፍራ ኣይተንውሕ፣ ቀርኒ ዓይና ኣይትቀንደብ፣ ከም ሓሰማ ኣፍንጫ ኣይትስቆር ወይ ዝብል ማለት እዩ። እንድሕር ሪኢኹሞ ምስቋር ዘምፀኮ ኣጋንንቲ ምሂርወን። ኣብ መፅሓፍ እንድሕር ሪኢኹሞ ምዕራፍ 3 መፅሓፍ ሄኖክ ምዕራፍ 3 ሪኢኹሞ ሓደ ጋኔን መፂኡ ድማ ኣዒንተን ከምዚ ገይረን ክቕንደባ ካራ ክመስል፣ ኣብ ኣፈን ድማ ካልእ ቀለም ገይረን ሰተይቲ ደም ክመስላ መሃረን ኮይኑ ማቲካ ክትገብር ኮይኑ እሶም ሕጂ ወዲ ተባዕታይ ክስቆር እንተኾይኑ ኣብዚ ዝስቆር ንስኻ ባርያ ክኸውን ኣሎ። ባርያ ማለት ንነዊሕ ዓመት ንሓደ ገዛ ዘገልግል እንተነይሩ እሞ ነቶም ገዛ ፈትይዎም ምሳኹም ክነብር እየ ኢሉ ኣሚኑ እንተኾይኑ ንሆ ምልክት ይግበረሉ፣ እዚ ሓወይን ከም ወደይን ኢኻ በጅኒ ኢሉ ሰቒሩ። እስኪ ለተማርና ኣሕዋት። ኣሰይ ጽብቕቲ። ሓንቲ እስከ ሳለና፣ ሓንቲ መን ኢኻ ሳለና እስከ ሓንቲ። ኣሰይ ዋው። መን እሞ ሽምኪ? ሜላት። ሜላት። ኧረ ላሽ። ኣነ ኸኣ ፋጮ ይበሃል። ሕራይ። ጽናሕ ጽናሕ፣ ሓንቲ ኸኣ ከምዚኣ፣ ሓንቲ ከምዚኣ። Love forever። ፍቕሪ ንዘለኣለም ይንበር። ያኽ ጽናሕ ጽናሕ ጽናሕ፣ ከምዚኣ ኸኣ ሓንቲ ኸኣ፣ ሓንቲ ኸኣ ከምዚኣ ኸኣ። ካብቲ ክንዶ ትፍቲ ዘሎ ሰብኣይ ክድዩ ካብ ዓንተ ወይ ትሒዙ ክጥምተና ጸኒሑ። ገለ በልዮ። እውይ ምዕጉርቲ ክገልስልስ መቸም ኣንደር ኤጅ ትብለኒ እንተኾነ ሼት። ከምዚኣ ኸኣ እስከ ሓንቲ። ኧረ እንስሳ እዮም ልኸውት ኣለዉ ኣብዚ ሕዚ ሰዓት ኣሕዋት። ደቂ ኣንስትዮ ብፍጹም ኣይሕስባን እየን። ግን እሺ፣ እታ ግን እንታይ እያ? ሰላም። ኩሉ ግዜ ደቂ ተባዕትዮ እንታይ እዮም ዝብሉኒ? ደቂ ኣንስትዮ ብጣዕሚ እየን ዝሕስዋና፣ ብጣዕሚ እየን ዘደናግራና ገለ ይብሉኒ እዮም። ደቂ ኣንስትዮ ብፍጹም ብፍጹም ኣይሕስዋን እየን። ማለት? ሜቢ እቲ ሓቂ ዘይክነግረኻ ክእል እየ። እሳ እንድያ ሞታ። እቲ ሓቂ ግን ኩሉ ግዜ የርእያኻ እየን። እቲ ሓቂ ኩሉ ግዜ የርእያኻ እየን። እስኻ ግን you choose to ignore። ኢግኖር ክትገብሮ ማለት ክትሪኦ ፈቃደኛ ኣይነበርካን። ካብ መጀመርያ ደይ ዋን ኣርእያተካ እያ ኩሉ። እንተ ደኣ ቺት ትገብረንላ ከምዚ ኢላ፣ ኣዳናግረንላ ከምዚ ኢላ፣ ናብ ካልእ ወዲ ትጽሕፍ ኣላ፣ ኤክሳ ትጸሓፋ፣ ምስ ኤክሳ እንድሕር ትጸሓፍ ርኢኻያ፣ what that mean to you? ኖ ኣሕዋትና እኮ ከምዚ ኮይንና ምልክት ኣርእያተካ እኮ ኦረዲ። ደቂ ኣንስትዮ ከም ናይ ወዲ ተባዕታይ ንጹር ኣይኮነን ዝርእያ። ፍቕቕ ኣቢለን ንእሽተይ ዝርእያኻ ኦረዲ ተርእየካ ኣላ። ንስኻ ግን ኢግኖር ክትገብሮ ክትሪኦ ፈቃደኛ ኣይነበርካን። ከምዚ ኢላ ገንዘብ ከምዚ ኢላ ወሲዳትለይ፣ ኦኬ፣ ተርእየካ ኣላ ኦረዲ። መስተ ከምዚ ኢላ ከም ትሰቲ ኣነ ፈልጥ ኣይነበርኩን። ኦኬ፣ መስተ ከም ትሰቲ ነገራትካ፣ መስተ ከም ትሰቲ ግን ኣርእያትካ ኣብ ቅድሜኻ። ኣከዳድናኣ መጀመርያ ጽቡቕ እዩ ነይሩ፣ እንዳሓር ኦኬ፣ እንዳሓር ከርእያትካ ዶ? በቃ እሳ እያ። ደቂ ኣንስትዮ ንጹር እየን ዘርእያኻ፣ የርእያኻ እየን። እቲ ወዲ ተባዕታይ፣ መብዛሕትኡ ደቂ ተባዕትዮ ግን ብደጋዊ መልክዕ እንተ ተሃንዮም ስለ ዝመጹ ኣይርእይዎን እዮም፣ ፍቓደኛ ኣይኮኑን እዮም። ነቲ ሓቂ ንኽርእይዎ ፍቓደኛ ኣይኮኑን እዮም። So ደቂ ኣንስትዮ ይሕስዋን እየን። እቲ ሓቂ ዘይክነግራኻ ክእላ እየን፣ ግን እቲ ሓቂ ኩሉ ግዜ የርእያኻ እየን። So please ኣስተውዕሉ፣ ኣስተውዕሉ። ከም ናይ ወዲ ተባዕታይ ግልፂ ጌራ ስለ ዘይተርኢ፣ እንድሕር ኣስተውዒልኩምላ ኩሉ ግዜ ጓል ኣንስተይቲ she gonna show you who is she፣ መን ምዃና ኩሉ ግዜ እያ ተርኢ። So stay blessed። ዝኾነ ሓገዝ ናይ ቴራፒ or ናይ ሂሊንግ ኣገልግሎት እንተኣድልዩኩም ኣብ ኢንስታግራም ቮይስ መሰጅ ስደዱለይ። Have a good day። ትክክል። እስኪ ትቕበሎ ዲኹም ዝሓሳባት? እስኪ ሓሳብና ኮመንት ገለጽና ንቐጽል እስኪ። ኣላ ዘርኦም። ኣባኻ ክስለኒ ብሰንክኻ ወዲ ብዕራይ ተባሂለ ኣሎ ሓንሳእ። ኣበይ ወለደን። ዘረበ እያ። እወ፣ ኩልኹም ከመይ ኣለኹም? ከመይ ኣለኹም? ርዋ ዘርኢ። ወዲ ጎደቦይ ካን ኣለዉ በቲ ጎንኻ። ወዲ ጎደቦይ። ዘርኦም። ከመይ ኣለኹም? ኩልኹም፣ ኩልኹም ርዋ ዘርኢ። ቶማስ፣ ብሩኽ ዘለኻ ንስኻ። ሸይለይላ፣ ሸይለይላ እንዲኻ ዝበላ። ጋሼ፣ ጋሼ። ኩልኹም ከመይ ኣለኹም? እወ። ላዕለዋይ እኳ ኣይረኣኹ፣ ኣትዩ ይፈልጥ ዲኻ? ኣትዩኻ ዲኻ ምሳና? ዓወት ትብለና። ኣይረኣኹን ምሳና መስለኒ። እወ፣ ኣብቲ ናይ ቴሌቪዥን ጥራይ ኢኻ ትረኣ። ዘርኦም። ኣነ ዘርኦም ሓወይ፣ ሓሊምካልና ነርካ ንኣዱ ከምዚ ኢለ ተሪኣትኒ ኢልካ ብሕልሚ እሞ፣ ገለ ሓለምካለይ ንዓይከ? ኣበ ሰብኡት እኮ ይሓልም እየ ብዙሕ ካ። ኣይሓልምን እዩ ሰብኣይ ገጹ። ጎራሕ ካብዛ ናትካ ጎራሕ ሓላማ እየ ትበቃ። ጥራይ ዝሓልም ኣወዳት። እንድዒ ግዲ ተጸገመይ ናይ ሰበይቲ ጸገም ግዲ ኮይኑ ኣበአን ከኣ ይደኺደኒ። ምሰን ክዛረብ ስለ ዝውዕል ኣበአን ከኣ ይድሕልመኒ ዝም ኢሉ። ናተን ጥራይ የርእየካ። ወሎ መዓልትስ ንዓና ናይ ገለ ኢና ርእየካ ክኸውን ኣርባዕተ ወዳት ሓሙሽተ ተገቲርና ኣለና። ሓደ ኢናስ ሕልሚ ክትርኢ ኢኻ ሎም መዓልቲ ወይ ኣነ ወይ ቶማስ ክመጸካ እዩ። ወይለይ። እህልወኩም ንስኹም ዳታ የብልኩም ዲ ንስታ ኣታ ደሪእኩም ኢኹም ዛና መዝለኒ ትኹምካ። ኣይሰኑን ኢኹም። ኣይሰኑን ኢኹም። ዘርኦም። ደቂ ሰባት እንዲና እሺ። ንርስዕ ባህርያዊ እዩ። ሓደ ሓደ መዓልቲ ናይ ጅም ክዳውንትና ረሲዕና ክንመጽእ እንከለና እንታይ ንገብር? ደስ ይብለካ። እስማም። ሰላሕ ኢልና ከይተሰለና ገዛና። ያ ኬፍ መዓልቲ ጂንስ ጌርኩም ትሰርሑ ሰባት። ያ ክለብ ጌርኩምስ ጂንስ ጌርኩም? ኣይስራሕ እዩ። ኣነ ሕጂ ጂንስ ጌረ መጺአ ረሲዐ። ገዛይ ክኸይደ። ትኽክል ክኾን ለኒ እዩ። ኣታይ ብጅንስ ምስራሕ እስኪ ንቐጽል። ድሓር ምስ በሬ እቲ ናይ ዋላ እቲ ናይ በሬ ዝገበርካዮ ገለ ኣነ ኣብቲ ክስታይ እየ ርእዮ ተረዲሃኒ። ኣብቲ ቪድዮ እየ ርእዮ። ኣነ ደቂሰ ነይረ ንባዕለይ ሽዑ ኣይተረድኣኒ። ኩላትና እታ ዴቭ ዓርከይ፣ ሕጂ እንታይ እቲ ጉዳይ ዴቭ? ኩላትና እዚ ክዳ ኣጸጊብኪ በቃ ከምዚ ኢለን ናሽናሊቲ ዶ ክወስዳ፣ እቲ ኣካውንት ክወስዳ ደልየን ካብ ስናብ ናተይ ዶ ቴሌፎን ሕዲገና እንዶ ትብል ነርኪ። ዋ፣ እቲ ክዳን ናተይ ካብ ሓይሊ፣ ክዳን ናተይ ብሓይሊ፣ እንታ ዲኻ ዓቕሚ ኣለኪ ክትወስድዮ እስኺ። እንታ እዚኣስ። መን ኣንታ? ንዓኸይ። ሾርምጣ። ሸላቃ። ሸላ ይሓድጊ ብከምዚ ተመጺኻዮ መቸም። እስኪ ንቐጽል። ሄሉ ኣመንዝራ። ኣሜሪካ ከለኹስ ኣብ ጽርግያ ረኢናያ ሸጊጋ ገለ ጥዋዋዕ ኢላ ገለ መለሲ ትማልስ ርእየያ ገለ ኢሉ ስዕልሎ ሓደ መሳርሕተይ ማለት እዩ ንሳሙኤል ኣልመደ የዕልሎ። ኣንታ ንዓባታ ሰብ ኣሜሪካ እያ ደላ ባዕለይ እንደ ርእየያ ብሎ ኣንታ ንዓባ ዋ ኣሎ ከምኡ ዕላላት ኣሎ። ንሓወቦይ ባዕሉ ሓወቦይ ሓወቦኻሲ ኣቦኻ ማለት እዩ። ኩሉ ህይወተይ ዝፈልጥ ገለ ማለት እዩ። ትሕክዮ ብስነ ስርዓት። እታ ሄለን መለስ ኣብ ገዛና እንድያ ተኻርያ ትቕመጥ በጽቢጻትና እያ ትብል። ዋ። ሰንቢዶም። ሰብኣይሲ ብዛዕባ ጓሉ እዩ ዝዕለል ዘሎ ዶ? ኣብ ገዛይ ዝቕመጥ ምስ እንዳ ስድራይ ገለ መለ ገለ እዩ። ኣሎ ከምኡታት ዕላል ማለት እዩ። ኣብ ኣፍካ ድርጉሕልካ ገለ ንስድራኻ ደየለ ዕላል። እቲ ዘሎ እኮ ኣሎ እዩ። እቲ ዘየለ ዕላል ግን ሰብ ግን ወላ ሓንቲ ንዓይ ኣይስማዕንን። ጽቡቕ። ሓቂ ዘረባ። እወ። እቲ ምሕማይ ክብለካ ከለኹ ሰብ ኣብ ስራሕ ዘሎ እንድዩ ዝሕመ። እወ። ሕማቕ ተተዛሪቡ ከዓ መን ምዃኑ እዩ ዝነግረካ ዘሎ ማለት እዩ። ጸርፊ፣ ሕማቕ ዘረባ፣ ዋላ እዚ ሕጂ ኢንተርቪው ንገብር ኣለና። ዝኾነ ነገር ሕጂ ሰብሲ ጽቡቕ ክብል ይኽእል፣ ሕማቕ ክብል ይኽእል። ኣሎ ግን ዓቕሙ ጸርፊ ጥራይ ሰብ። ካብኡ ዘይሓልፍ ሰብ ኣሎ። ኣብ ሕማቕ ዘረባ ጥራይ መልሓሱ ዝቕድሞ ሰብ። ሶሱ እዩ ዓቕሙ ማለት እዩ። ኣብ ደረጅኡ ወሪድካ ስኻ ክትዛረብ፣ ኣብ ደረጅኡ ወሪድካ ስኻ ክትምልስ ገለመለ፣ ኣነ ኣይሓስቦን ከማን ማለት እዩ። ኣየጨንቐንን እዩ። እስኪ ኣሕዋት፣ እቲ ቪድዮ ከምቲ ዝሪኢኹም ቦይ፣ እስኪ ኣብዚ እኒኣ ናይ ነሽነሽ ቪድዮ ስደተኛታት ምስ ዝወፁ ይብለና ኣሎ። እዛ ቪድዮ ብጣዕሚ እየ ፈትየያ። ስደተኛታት ካብ ሓንቲ ሃገር ተወፂኦም፣ ንኣብነት ጀርመን ረእዩ፣ ኣብ ሓደ ትካል እዮም ዝሰርሑ ምሽ? እቶም ስደተኛታት ይእለዩ ኣለዉ ካብታ ቪድዮ፣ ንዓዶም ከም ዝኸዱ ሕሰብዎም። ኣብታ ትካል ክንደይ ሰብ ተርፉ ኣለዉ ረእይዎም፣ ክንደይ ደቂ ዓዲ ተርፉ ኣለዉ ረእይዎም። በዓል ጀርመን ገለ እዚታት ኣይርድኦምን እዩ። ረእይዎ፣ ረእይዎ፣ ረእይዎ። በቃ ዝተፈላለዩ ትካላት እዮም ከምዚ ዓይነት ቪድዮ ክገብሩ ጀሚሮም፣ ቻለንጅ ክገብሩ ጀሚሮም ማለት እዩ። በቃ እቶም ኣብዚ ከዓ እሞ ዋ፣ እዚ እንዳ ዶነር፣ እንዳ ቤት መግቢ ገለ እሞ በቃ ጀርመናውያን መን ክሰርሓሎም? ረእይዎ። በቃ እዚ ጥራይ እቲ ዋና። ኣብዚ ከዓ ረእይዎ። በቃ ናይ ሕክምና ኣይትበሉ፣ ናይ ቤት ጽሕፈት ኣይትበሉ፣ ናይ ብዙሕ ነገራት። እቲ ስደተኛስ ኣብ ኩሉ ከመይ ይሰርሕ ኣሎ ማለት እዩ። በቃ እዛ ቪድዮ ጀሚራ ዘላ ብጣዕሚ ጽብቕቲ እያ። ብዙሓት እውን እዛ ቻለንጅ እዚኣ እሰርሕዋ ኣለዉ። ረእዩ እዚ ከዓ። በቃ እዚ ብምሉእ ናይ ሕክምና ኣይትበሉ፣ ናይ ትካላት ናይ ጽሬት ኣይትበሉ፣ ናይ ቤት መግቢ ኣይትበሉ፣ ናይ በዓል ዳሽሻ ገለ ኣይትበሉ፣ ብምሉኦም ረእዮም። በቃ ኣውቲስታታት ኣይትበሉ። እቲ ስደተኛ ከመይ ነታ ሃገር የገልግላ ኣሎ፣ ከመይ ይሰርሕ ኣሎ ኣይርድኦምን እዩ። እንዳ ህፃናት እዚ እውን ረእይዎ፣ ረእይዎ። በቃ እቶም ደቂ ዓድስ ዳርጋ የለውን። ስደተኛ ብዙሕ ሓገዝ እዩ ዝገብር። ንፉዓት ስደተኛታት ግን ንኹን። እወ፣ ኣየሳእንና። ጋዜጠኛ ነሹ ካብ ሃገር ጀርመን። የቐንየለይ። የቐንየልና ነሹ። እስኪ ንቐጽል። Hello class, my name is Freta Barista. Today we talking about, oh my God, I'm sorry, I'm sorry. Oh, very sorry. So today my presentation very short. It's about marriage. My culture very nice. I like, oh my God. We wear this, we dance, you know, the wedding with the guy. And then you look at him, you smile like this, and everybody around you like this. Oh my God, it's very nice. So That's it. We meet midnight, we cut the cake. We cut the cake, everybody eat cake, and then you limit the cake on the face. Everybody joking. You go home, the husband take his shoes off and he take this out. My God, you sleep together in the morning, baby come. እሺ፣ ቀጽል። ከመይ ኢኻ እሞ? እሞ መዓስ ኢና ዴት ክንወጽእ? ሕለት ክንደይ? ደይታ ክሳያ ደሓን እዚኣ ፈልጣ እየ። መራኸቢ ሻሂ ክንሰቲ ትብለካ ኣላ፣ መዓስ ትብለካ ኣላ። እወ፣ ምልላይ፣ ምልላይ ድዩ ዴት? እወ፣ ደይታ። ንስኹም ከ ካበይ ትገደድኩም ኢኹም? ዴት እኮ እያ ኢልሃካ፣ ዴት እኮ ዕለት እዩ። ኣይትበል፣ ንሕና ቅድሚኻ ኢና እንግሊዝ መጺና። ደይታ ሲ፣ ደይታ እንታይ ማለት? እቲ ዕለት ኣይኮነን። ደይታ ሲ፣ ኮፍ ኢልካ ሻሂ ትዘራረበሉ መዓልቲ ማለት እዩ። ዓርቢ ወይ ቀዳም፣ ኣነ ከምኡ ዕረፍተይ ናተይ። ብራቮ፣ ትጥዕመካ ጥራይ። ኦኬ፣ ሶ ቀዳም እሞ ንራኸብ? ኣጆኻ። ለንደን እንዳወዲፉ ገፊሑ፣ ሕራይ ደሓን ወረ ሕራይ። ኣበይ ኢኻ እስኻ ትነብር? ኣነ ዋላ ይመጸካ ተዳ። ሶ ናበይ ኢና ክንወጽእ? ናበይ ኢኻ? እንታይ ኢኻ? What do you do for fun? What do you like to do for fun? ፍንፋን። ፍንፋን ደለ። ፍንፋን። ኢዳ ቀልጢፍ ክትጸርፋ ኣትያ መንከ። ኢዳ ወቂሮ። ኣይተረደይ። ከምኡ ኢኻ ትብሎ ዘርኦም፣ ዘርኦም። ፋንሲ እንታይ ኢኻ? ትሰቲ ዲኻ? እንታይ ኢኻ ትገብር for fun? ኣይፈትን እየ መስተ፣ ስጋ ምብላዕ እፈቱ እየ። ስጋ ከብላዕ። ደንደን፣ እስኪ ናጽር እስኪ። ዝገርመኩም፣ ሰሪሕካ ጥራይ ኣይኮነን ዝሓልፍ ኣብዚ ግዜ፣ ዝሓስብካ እዩ። ኣድግን ገመልን ከማን ሰሪሐን ኣይሓለፈለንን። ስማርት ኩን። ከምቲ ኣብ ስራሕ ተጥፍኦ ግዜ፣ ስራሕ ኣብ ውሽጥኻ ድማ ኣማዕብል። ኩሉ ናትካ ዋጋ ኣኽብሮ። ዳያሞንድ፣ ወርቂ፣ ክቡር ክቡር ዝኾነ ኣልማዝ እኮ ክብሪ ስለ ዘለዎ እዩ ዝኽበር። ንስኻ ድማ ክብሪ ክህልወካ ተኾይኑ ብፈሳሕሳሕ፣ ብትዕቢት፣ ብገተርተር ኣይኮነን። ናትካ ቫልዩ፣ ናትካ ዓቕሚ፣ ናትካ ፍልጠት ኣዕብዮ። ብቓል ዘይኮነስ ብተግባር። ትኽክል። እስኪ ኣሕዋት፣ ናይ መጨረሻ ቪድዮና ክኾን፣ ኣብዚ እኒኣ ናይ ኣዱ ብሌና ቪድዮ እስኪ ርኢና ንመለስ። ብጽቡቕ፣ ብሓያል፣ ብስትሮንግ ገለ ብሞቲቬት ትገብረኩም ኣዲኹም ትፈልጡኒ። ኣብዚ ሕጂ ሰዓት ግን ኣነ ብዲፕሬሽን ን ኣንዛይቲ ዝበሃል ናይ ኣእምሮ ጸቕጢ ሓሚመ ኣለኹ ማለት እዩ። ብኸምኡ ከዓኒ፣ እቲ ኣብቲ ሚድያ ዘሎ ዋዕዋዕታታት፣ እቲ ኣብቲ ሚድያ ዘሎ ጨርባሕባሕ ብጣዕሚ እንዳጸላእክዎ መጽየ። ዋላ ንዓይ እውን ጠቓሚ ኣይኮነን፣ ንጥዕናይ ማለት እዩ። ሓኪም ከኣ ቀንሲ ሶሻል ሚድያ ስለ ዝበለኒ እየ ጠፊኤኩም፣ ሶሪ። ብኻልእ ኣይኮንኩን። እና ምስ ዲፕሬሽን ወይ ከዓ ምስ ኣንዛይቲ፣ ፓኒክ ስትራግል ክትገብር እቲ ዝኸፍአ እዩ። ሕጂ ተዛረበሉ እዮም ዝብሉኻ፣ ዋላ ኣብዚ ቴራፒ ተዛረበሉ፣ ዝስምዓካ ስምዒታት ተዛረበሉ፣ ምስ ሰባት ሼር ግበሮ። እሳቶም ከማን ናይ ባዕሎም ላይፍ ኤክስፔሪየንስ ኣብ ህይወቶም ተመክሮ ዘለዎም ሰባት፣ ብኡ ዝሓለፉ ሰባት ክህልዉ ስለ ዝኽእሉ፣ ሼር ግበር እዮም ዝብሉኻ፣ ተዛረበሉ። ብጣዕሚ እቲ ሞር ዲፕ ደይኮነሲ፣ ግን ብዛዕባኡስ ኤክስፔሪየንስ ዘለዎም ሰባት ኢልካሲ፣ ብዛዕባ ከምዚ ዓይነት ዲስኦርደር ዘለዎ ዓይነት ሰብ ወይ ከምኡ ዓይነት ስትራግል ዝሓለፈ ሰብ ሼር ትገባበር። ኣብዚ ናትና ኮሚኒቲ ከዓ ብሓፈሻ እንድሕር ደኣ ከምኡ ኢሉ ሰብ ተዛሪቡ፣ ንምፅራፍ፣ ዳውን ንምግባር ገለ ስለ ዝጥቀሙሉ፣ መብዛሕትኡ ብዙሓት ሰባት ብከምኡ ዳውን ስለ ዝኾኑ፣ ነቲ ፀገማቶም ኣብ ውሽጢ ሓቢኦም ክዛረብሉ እውን ኣይደልዩን እዮም። እንተደይ ኮይኑ ከምዚ ኣኪ ሓፍተይ ዝበልክዮ ሲ፣ በዚ ፀቕጢ እዚ ዘይሓልፍ ሰብ የለን። ካብዚ ዝኸፍእ ዝሓልፍ መዓት ሰብ እዩ። ሕጂ እቲ ናትና ሙስሊነት፣ ሙስሊ ኣካይዳና ህይወትና ማለት እዩ፣ ኣይነርእዮን ኢና። ኣብ ደገ ክዳንና ቀይርና፣ ተኳሒልና፣ ተመሺጥና፣ ተፀባቢቕና፣ በቃ ኣብ ውሽጥና መዓት ነገር ከለና ኣብ ደገ ንሰብ ከነርእዮ ኣይንደልና። ፅቡቕ ኣለኹ፣ ደሓን ኣለኹ። ንምንታይ? ነቲ ውሽጥኻ ዘሎ ክርድኣካ ዝኽእል ሰብ ስለ ዘየለ፣ ኣብ ስደት ስለ ዘለኻ፣ ከይፈተኻ፣ ፅቡቕ ኣለኹ ኢኻ ትብል፣ ፅቡቕ ዘየለኻ ክነስኻ ማለት እዩ፣ ወይ ዘየለኺ። እዚ ድማ እቲ ቀንዲ ጠንቂ፣ ነቲ ውሽጣዊ ሓይልና ዝበልዖ ንሱ እዩ። ምኽንያቱ ኣብ ውሽጥና ዘሎን ኣብ ደገ ዘሎን በበይኑ ናብራ ስለ ንነብር፣ ክልተ ተጋራጫዊ መንነት ሒዝና ንኸይድ ንነዊሕ ግዜ ማለት እዩ። ኣዋልድ ድኻን ለፍላፍን ሰብኣይ ኣይፈትዋን እየን። ድኻን ለፍላፍን። ዋ፣ እንታይ ደኣ ወስኽላ እባ እሞ ቁሩብ በሎ። ኣወዳት ኣለዉ። ይቕሬታ፣ ኣነ ይጸልኣኩም፣ ይፈትወኩም እንደ ግን ሪማይንደር ከረድኣኩም ከዘክረኩም። ወዲ ሰበይቲ ኣብ ክሽነ ጸብሒ እንዳሰርሐት፣ ሰበይትኻ ስምዑኒ። ሰበይትኻ ኣብ ክሽነ ፀብሒ እንዳሰርሐት፣ ጓል ኣንስተይቲ ማለት እዩ። ወስኽላ ጉድልላ ኣይትበሉ። ጓል መጥመጥ ኣይትበሉ። ንዕቀኹም ብጣዕሚ እኮ እያ ትንዕቀካ። ኣብቲ መጀመርያ ሮማንቲክ ሮማንቲክ ክትፃወት ትኽእል ኢኻ። ወይ ባዕልኻ ሽጉርቲ መቲርካ ሰሪሕካ እንኪን በይተይ ፍቕረይ ከድረኪ ኢልካ ሰሪሕካ ኣብ መደቀሲ ኣምፃላ። እቲ ዘይኮነ ግን ክንደይ በርበረ ጌርኪ ክልተ ወስኽሉ እባ መሪር እኮ ኣይኮነን እቲ በርበረ ብቐዳማይ ዘምፃእኽዎ እኮ እዩ። እቲ ብቐዳማይ ዘምፃእኽዎ እንዲኺ ዋላ እቲ ስኽ ዘምፃእኽዮ እዩ። ኖ ኖ እቲ ስኻ ዘምፃእኽዮ እሞ መሪር ዘይኮነ ስለዚ ክልተ ማንካ ወስኽላ። ወማይ ኣንጥብላ እባ ጨኑላ ድሓር ታይ መሲልክ ድሓር ታይ ገይሮም መሲልክ እናበልካ ኣብ መንጎ መንጎ ዕላል ማይ ኣንጥብላ ከይትሕዛ ኣላ ትቕርዕና ኣላ ክትብሉ ትውዓሉ ክሽነ። ናብራ የብልኩም እንዲታ ኣታ ኣዕሩኽ የብልኩም እንዲዮም። ውፁእ ውፁእ እንደበሉ በቲ በረኻ እንተኸይዱ በቲ እንታ ሽንቲ ገለ እንተኸይዱ በቲ ቀላቕል ኣሰብኡት ኣብ በረኻ እዮም ዝውዕሉ ነይሮም ቅድሚ ኣብ ዓድና። ጥሪት ሒዞም ለይቲ ኣነ ዝከረኒ በዓል ኣቦይ ድሕሪ ሰዓት 11 እዮም ጥሪት ሓሊቦም ኣሲሮም ገለ መለ ዝኣትዉ። እንታይ ይመስሉ ቀያሕቲ ድዮም ጸለምቲ ኣዴታትና ከማን ኣይፈልጦምን እየ። ኣንጥብላ እወ ከይትሕዛ ኣላ ኣጥቅቕ ኣብልዮ እቲ ስጋ ንፓስታ እንዲ ኣጥቅቕ ኣብልዮ ቁሩብ ኣብ ሰሰለስተ ግበርያ እታ ሓንቲ ኣጥቅቕ ኣብልያ ኣይትበሉ ኮይንኩም ከምኡ ይትበሉ እቱም ኣወዳት ጽቡቕ ኣይኮነን ከምኡ ትኹኑ። ስዋ ከዓ መጠቃ ክገብራ ከለዋ ከዓ ቡቕሊ ኣለኪ ቡቕሊ ኣለኪ ካብ እንዳሽ መላሽ እንዳሽ መላሽ ዝበሃል እንዳ ሓበሻ ካብ እንዳሽ መላሽ ቡቕሊ ከምፅኣልኪ ቡቕሊ መፅኤን ኣለዋ። እዋይ ለንቅነ ካብ ኤርትራ ኣምፅእወን እዋ ስቕ እንተበሊ ኩልኻ ዓነይነይነይነይ ዕኒኒኒኒኒኒኒ ደብላ ቡቕሊ ምፅእ ኣሎ። ዕኒኒ እንዲኻ ትብል ዘለኻ ቡቕሊ ከይሰተኻ ካብዚ ዘለኻዮ ዕኒኒ እንታይ ዕኒኒ ደሊኻ ካብ ቡቕሊ ክትሰቲ ጌሶ ክትሰቲ ስኢልካ ተምሪ ጌርካ ብሽኮር ዘይትሰቲ ተምሪ ብሽኮር ጌርኩም ዘይትሰትዩ ኣለዋ ቡቕሊ እንዳሽመላሽ ድኳን ዕኒኒ ደብላ ዕኒኒ ኢልካ እንዲኻ ዕኖ ዕኖ ጉዶ ዕኒኒኒኒኒ እንዳበልካ ኣብ ቲክቶክ እንታይ ዕኒኒ ክትብል ኢኻ? ሽዑ ሙሌ ተቐይርካ በቃ ኣዴ በቃ። ኖርማል ቪዲዮና እቶም ቪዲዮ ከምቶም ዝሪኦኹም እዮም ዝመስሉ። ኣብ ኔክስት ቪዲዮ ተመሊሰ ክሳብ ዝመፅእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪዲዮ ተዝመችኩም ላይክ እናገበርኩም ፒስ ይመችኩም ደቂ ዓበይቲ።